ነደይ ንገርዋ፣ ናይቲ ስደተኛ ደብዳበ። ሓምሻይ ክፋል፣ ብሳሙኤል ኪዳነ ወዲ ዕቋር። ንገብሮ ስለ ዘይነበረና፣ ነቲ ዝተጸፍዐን ሓፍቱ ዝተወስደቶን መንእሰይ ካብቲ ተኾርሚሉ ዝነበረ ቦታ ኣልዒልና፣ ናብቲ ደቂስሉ ዝነበረ ወሰድናዮ። ሓውሲ ደንዚዙ እዩ። ካብ ምድቃስ ምኹርማይ መሪጹ። እታ ፋኑስ ፍሉይ ሕብሪ ከተርእን ክትሃስስን ጀመረት። ንምንታይ ከየጥፍእዋ ከይዶም ፈጺሙ ይነጸረልናን። እታ ፋኑስ ግን ትቕለቦ ላምባ ግዲ ስኢና ኣብ ደቓይቕ ግብ በለት። ካብዚ ጽልመት ፍርቂ ሰዓት ከይገበርና ካልእ ወራር መጸና። ብዛዕባ እተን ዝተወስዳ ኣዋልድ ክንሓስብ ስለ ዘይደቀስና ኢና ነቲ ካልእ ወራር ኣስተብሂልናሉ። ወራር ናይቶም ኣብ ጸልማት ዝነቕሑ ትዃን። ተካል ለይቲ ሓደርና። ዝደቀሰ ኣይነበረን። መሬት ንርእሳ ኢላ ወግሐት። እተን ብድሮ ዝተወስዳ ሰለስተ ኣዋልድ መሬት ኣብ መጉሑ ተሓወሳና። ኣበይ ሓዲረን ዝሓትት ኣይነበረን። እተን ክልተ ደሓን ዝበሃል ትርኢት ገጽ ነበረን። እንተታ ሓዊ ዝነበራ ግን ገጻ ዓዝዒዙ ሓንከስ እናበለት እያ ኣትያ። ምስ ኣተወት ኣብ ንእዲ ሕምጽጽ ኢላ ተኾርመየት። ብትዃንን ብሻቕሎት ሓፍቱን ከይደቀሰ ዝሓደረ መንእሰይ ብድድ ኢሉ ናብ ሓፍቱ ኸደ። ንሳ ግን ክንዲ ትዛረቦ ትነብዕ ነይራ። መሪር ንብዓት። ዝገርመኩም ኣዕሩኽተይ፣ እንታይ ከም ዘጋጠመ ትስሕትዎ ይብልኒ። ሓዊ ምስ ሓሰር እንተሓዲሩ ከም ዝቃጸል ውሁብ ስለ ዝኾነ። ድሒርና ግን ገለ ቁርሲ ምስ ለኸፍና ሕማቕ ስማዕ ሰማዕና። እታ ምሸት ዝተወስደት ጎርዞ ጓል ድንግልናኣ ከም ዝነጠቕዋን ክቱር ቃንዛ ይፍሕሳ ከም ዝነበረን ፈለጥና። እቲ ኣመና ዝኸበደና ግን ሓው ናይታ ጓል እቲ ጉዳይ ምስምዑ እዩ። ተዘኒቡ ከም ዓንዲ ጨው ተዓዘመ። ንሕና ብኽንደይ ጋዶ፣ ጥሕኒ፣ ተምሪ፣ ገለ ካብ ዝቖጸርናዮ ክንቀምስ እንከለና፣ እቶም ክልተ ኣሕዋት ግን ፍጹም ቀዚዞም ነበሩ። ምግቢ ዝበሃል ምልካፍ ኣብዮም ብስቕታ ተጎብኡ። ፍርህን ስግኣትን ክስምዓና ጀመረ። ሓው ናይታ ዝተዓመጸት ጓል ብሰንኪ ክቱር ጓሂ ኣብ ልዕሊ እቶም ኣስገርቲ ገለ ስጉምቲ ከይወስድ ሰጋእና። እቶም ኣስገርቲ ነተን ኣዋልድ ምስ መለስወን ፈጺሞም ኣመትና ኣይገበሩን። ሽንቲ ናብቲ ዑና ዝኾነ ውሻጦ ክንደፍእ ስለ ዝጀመርና፣ ሕማቕ ጨና ናይ ቀልቀል ክስርስረና ጀመረ። ንገብሮ ግን ፈጺሙ ኣይነበረን። እንትርፎ ንዝወረደካ ምቕባል። ብወገነይ ሓደ ሓሳብ እዩ ውትፍ ኢሉ ዝገርመኒ ነይሩ። ብዛዕባ እተን ምስቶም ኣስገርቲ ሓዲረን ክንሰን ቅጭጭ ዘይበለን ክልተ ኣዋልድ። ንሰን ክንዲ በቲ ዝወረደን ዝጉህያን ዘስቆርቁራን ከም ዝኾነ ነገር ዘይገጠመን ኖርማል ኮይነን እየን ነታ ካብአን ትንእስ ድንግልናኣ ዝሰኣነት ዘጸናንዓኣ ነይረን። ዝኾነ ዝተሰምዐን ኣይመስላን። ንሓደ ሽዑ ዝተዓራረኽክዎ መጓዕዝተይ ብዛዕባ ኩነታተን ሓተትክዎ። ኣመና ስለ ዝገረመኒ። ሓወይ፣ ኣይትገርህ እባ። እታ ሓንቲ ጓል ኣብ ኢዳ ባኮ ኮንዶም ሒዛ ደይኮነትን መጽያ? በለኒ። መሊሰ ተገረምኩ። ናይዛ ቆልዓ እምበር እዚኤንስ ተዳልየናሉ እየን መጽየን። እዛ ብንፋስ ስልካ ሃሊላ ዝመጸት ቆልዓ ግን ዘይተጸበየቶ ቀታሊ ሕልና ገጢምዋ። ባዕልና ኢና ንነፍስና ኣብ ኢድ ሰብ ኣውዲቕናያ። በዚ ጥራይ ይሕለፈልና። መንገዲ ሞት ኢና ጀሚርና ዘለና ሓወይ። ብምባል ወሰኸኒ እቲ መጓዕዝተይ። ሓቁ እዩ። ርጉጽ ዘይኮነ መንገዲ ሞት ባዕልና ኢና ጀሚርናዮ። ብገዛእ ሰናይ ድሌትናን ገንዘብናን። ካብ ሰብ ተፈሊና ዓዲ ሰብ ክንኣቱ ብምምናይ፣ ብንፋስ ስልኪ ጥራይ እንፈልጦ ዓዲ ሰብ። ኩሉ ወግዒ ሓቂ እዩ። ኩሉ እቲ ሓቂ ድማ ነደይ ንገርዋ። ሕልፈት ናይ ጉዕዞይ ነታ ወደይ ኣብ ዓዲ ሰብ ኣትዩ ትብል ዘላ ኣደይ ጽወይዋ። ክንዮ ስምዒተይ ካብ መዓሙቕ ውሻጠ ሱር ኣንጉዐይ ዝምንጭተኒ ዝኽሪ እየ ዝጸዊ ዘለኹ። በቃ፣ ከም ደረቕ ስእሊ ኣብ ኣእምሮይ ዝደረቐ በሰላ ምሉእ ዕምረይ ዝኾነ ግናይ ዝኽሪ። ነደይ ንገርዋ። ነደይ፣ ነታ ውሽጠይ ዘይትፈልጦ ገርሂ፣ ብዝሰደላ ናይ ይምሰል ስእሊ ጽቡቕ ከም ዘለኹ ተውርደይ። ካብ ደቂ ሸሓይ ብለይቲ ጉዕዞ ክንጅምር እንከለና፣ መንፈስና ዝሕቱል እዩ ነይሩ። ካብ ሸላ ህድሞ ምውጻእና ግን ቁሩብ ጸቕጥና ዘሊቑ ነይሩ። ጉዕዞና ብጸላምን ብዘይጥጡሕ መንገድን እዩ ነይሩ። ብፍርሂ ተጎቢእካ ምዩቕ እናበልካ ትኸዶ መንገዲ ሞት። ስሙ ዘይፈለጥናዮ ዓድታት ብጉልባብ ጸላም ሓሊፍናዮ። ናይ ስቅቕታን ምዩቕን ጉዕዞ። እቲ ዝገደደ ድማ እቶም ዝቀባበሉልና ዝነበሩ ኣስገርቲ ነተን ምሳና ዝጓዓዛ ዝነበራ ኣዋልድ ይቀባበሉለን ነበሩ። ጓል ካብ ቤታን ጽላላን እንተወፅያ ዋላ ባህሪ ሰንደልደል ከብላ ይጅምር። ሽዑ እየ እታ ጓል ትረኽቦ እትብል ሓረግ ከኮማስዕ ጀሚረ። ጓል ትረኽቦ ብዘይ መብረ እናተዓዘብኩ፣ ሕማቕ ሕልናኻ ዝብንቁስ ተግባር ብዓይነይ እናረኣኹ፣ ንሸነኽ ደቡብ እናበላዕና ነዊሕ ጉዕዞ ኸድና። ድሕሪ ነዊሕን ሃላኽን ጉዕዞ ግን ጽርግያ ተሰነይ መሓጀር ብምብታኽ መሬት ሱዳን ረገጽና። እተን መርወይ ስምዒት ዝተፈላለዩ ኣስገርቲ ዝኾና ኣዋልድ ነቲ ዘይቅበል ተግባር ከም ቅቡል ወሲደን እየን ምሳና ዝጓዓዛ ነይረን። ከም ተቐዲመ ዝሓበርኩኹም ግን ዝኸበደ ጾርና ናይቲ ብቅድሚ ዓይኑ ሓፍቱ ትዕመት ዝነበረት መንእሰይ እዩ ነይሩ። እናኸደ ይሕንሕን ጥራይ። ፍርህና ገለ ውሳነ ወሲኑ ጉዕዞና ከይኮልፈና እዩ ነይሩ። ግን በቲ ንሓፍቱ ዝገጠማ ተግባር ግዲ ደንዚዙ ነይሩ። እንትርፎ ስቕ ኢሉ ክጓዓዝ ዘርኣየ ምንቅስቓስ ኣይነበረን። ተግባራቱን ስቕትኡን ብብዙሕ እንተታት ኢና ተረዲእናዮ። ብነገር ዘይጥዕናን ብነገር ምቕባልን። ዝኸበርኩም ኣዕሩኽተይ፣ ሓፍትኻ ኣብ ቅድሜኻ ንመዓልታት እናተዓመጸት ምርኣይ ብምንታይ ምተረዳእኩሞ? እቲ ናይ እንስሳ ተግባር እንስሳ እምበር ፍጡር ወዲ ርኣያ ስላሴ ክትግብሮን ክቕበሎን እምበረ መጠን ከቢድ ስለ ዝኾነ ርዱእ እዩ። እቲ ናይቲ ዛንታ ዝኸፍአ ሸነኹ ግን ኣብ ምዝዛሙ እዩ ዘስደምም። እቲ ሓፍቱ እናተዓመጸት ብስቕታ ተጎቢኡ ዝኸይድ ዝነበረ መንእሰይ ኣብ ካርቱም ምስ ኣተና ነብሰ ቅትለት ከም ዝፈጸመ ሰሚዐ። ሕዱር ጓሂ ግዲ ሕማም ውሽጢ ውሽጢ ኮይኑ ሰርሲርዎ ንነብሰ ቅትለት ወሲኑ። ዋላ ነብሰ ቅትለት ምፍጻም ውጉዝ እንተኾነ፣ ኣነ ግን ብሓሳበይ ዳርጋ ገሚተዮን ተቐቢለዮን እየ ነይረ። ምዉት ሕልና ሒዝካ ካብ ብስቅቕታን ብጓህን ምንባር እቲ እንኮ ምርጫ ንሱ ስለ ዝኾነ፣ ባዕልኻ ብዘምጸእካዮ ዝኽሰት ዘለኣለማዊ ሞት። ዝኸበርኩም የዕሩኽተይን መተዓቢተይን፣ ነዛ ዓጻቕ ደብዳበ ባህ ኢልኩም ከም ዘይትነብቦ ርግጸኛ እየ። ጥዑም ወግዒ ዝንገር ስለ ዘይብሉ። ፈቲኹም ጸሊእኩም ግን እቲ ሓቂ ንሱ እዩ። በቃ ንሱ እዩ ቀፎ ኣእምሮይ ተኸዚኑ፣ ሕማም ውሻጠ ውሽጢ ኮይኑ ንዓይ እውን ዝበልዓኒ ዘሎ። ነደይ ግን ኩሉ ንገርዋ። ንኽትኣምነኩም ድማ እዚ ብእዳወይ ዝተጻሕፈ ርእይዋ። ብዛዕባ እታ መጓዕዝተይ ግዳይ ናይ ዓመት ዝኾነት ከጣይቕ ግድን እዩ ነይሩ። ኣብ ዘለኽዎ ሃገር ዝነብር ካብ ኣባላት መሳድድተይ ዝኾነ ምስ ሓተትኩላ፣ ብሓገዝ ኣብ ወጻኢ ዝነብሩ ደቂ ገዛውታ ኣብ ኤውሮጳ ከም ዝኣተወትን ሓዳር ጌራ ቆልዑ ከም ዝወለደትን ሓቢሩኒ። ብልቢ እቲ ዜናኣ ምስ ሰማዕኩ፣ ደረት ሓጎሰይ መዐቀኒ ኣይነበሮን። ንሓዋ ተኪኣቶ በልኩ ብውሽጠይ። ብኻልእ ሸነኽ ድማ፣ ኣብ ከመይ ዝበለ ኩነተ ኣእምሮ ትነብር ትህሉ ኢለ ወትሩ ይስቀቐላ። ከመይ ዘይሓስበላ? ወላ ናይ ስጋ ዝምድና ይሃልወና፣ ግን ጓል ሃገረይ ስለ ዝኾነት፣ ወርቲ ግን ክዝክራ ዝወረዳ እናዘከርኩ ብጓሂ እየ ዝሓረላ። ናይ ሱዳን ህይወት ዋላ እኳ ዝሓሸ ይኹን፣ ወትሩ ብስቀታት ትነብሮ ኑሮ ብምዃኑ ግን፣ ጥዑይ ኑሮ ይነብር ነይረ ክትብሎ ካብ ሓቂ ምህዳም እዩ። ኩሉ ኣብ ኩሉ ካልኣይ ዜጋ ኾንካ ርእስኻ ኣድኒንካ እትነብሮ ናብራ፣ ከመይ ኢልካ ምስ ምንባር ክትቆጽሮ? ወትሩ ስቅቕታን ስክፍታን እናጎልበበኒ እየ ናብ ሊብያ በጺሐ። ናይ ሰሃራ ጉዕዞ እሞ እንታይ ኢለ ክጸውየሉ? ማይ ንኽንሰቲ ነዳዲ እናተሓወሶ ኢና ነቲ ብጂኦግራፍ ጥራይ እንፈልጦ ዝነበርና ሰሃራ ሓሊፍናዮ። ዶላራት ከፊልና ክንስና ግን ከም ንዕዳጋ ዝወረደ ጤለ በጊዕ ብምጽቕቓጥ ኢና ትርቡላ ኣቲና። እቲ ልሙድ ዝወሰድናዮ ምዕማጽ ደቂ ኣንስትዮ ምሳና መጓዕዝትና እዩ ነይሩ። በቃ ልክዕ ከም ጽላሎትና። ነገረ ሰሃራን ሊብያን ኣነ ንኽጻወየሉ ፈጺመ ዓቕሚ የብለይን። ብዙሕ ዝተዘርቦን ብዙሕ ዝተባህሎን ስለ ዝኾነ፣ ብዓቕሚ ክጸወይኩም ፈጺመ ስለ ዝብርዞ፣ ሸፈፍ ኢለ ክሓልፎ እየ። ነቲ መስደምም ናይ ሰብ ምሻጥን ኣካላት ሰባት ምጉዛይን ግን ክብሪ ሰብ ዝፈልጡ ስነ ጥበባውያን ብመልክዕ ፊልምን ትረኻን ስለ ዝገልጽዎ፣ ንሱ እኹል መወከሲ ከም ዝኾነኩም ሙሉእ እምነት ኣለኒ። ሓደራኹም ግን ኣዕሩኽተይን መተዓቢተይን፣ ነቲ ስኑድ ሓቂ ነደይ እውን ኣርእይዋን ኣስምዕዋን። ወዳ ዝሓለፍክዎ መከራ መታን ክትፈልጦ። ንኸጉህያ ኣይኮንኩን ኣንቂደ። ዕላማይ ኣደይ ወላዲተይ ነቲ ኣነ ዝሓለፍክዎ ፈሊጣ፣ ካብ ወደይ ዓዲ ሰብ ኣትይለይ ምባል ተገላጊላ፣ ብሰላም ናብ መሬት ዓደይ ንኽምለስ ክትጽልየለይ ኢለ እየ። ዳግማይ ኣብታ ተሪፈናኣ ዘለዋ ዕድመ ኣብ ሕቑፋ መታን ክማሙቕ። ንስኹም እውን ክቡራት ኣዕሩኽተይ፣ ጸሎትኩም ክሕግዘኒ፣ ክትስኡን ክትድቅሱን ኣጻልውትለይ። ብኣካል ኩሉ ናይ ስደተይ መከራ ክጸውየኩም። ሚልዮናት እዩ ተኸፊሉኒ። ዝተኸፍለለይ ዋጋ ብምንታይ መጺኡ ኩላትኩም ትፈልጥዎ ኢኹም። ኣደይ ወላዲተይ ጉልባባ ቀሊዓ ስለ ወደይ እናበለት ፈቖዶ ኣድባራትን መሳጊድን ብምኻድ እያ ኣኪባቶ። እቲ ዝተኸፍለለይ ገንዘብ ዋጋ ህይወተይ ኢድ ብዙሓት ዝሓለፎ ምዃኑ ካባኹም ዝተኸወለ ኣይኮነን። ኣነ ናይ ነብሰይ ጥራይ ኣይኮንኩን ወጻኢ ሰፊረ ክንየት። ኣነ ኢድ ብዙሓት ገበርቲ ሰናይ ዝሓለፈኒ፣ ንምንባረይ ዋጋ ዝተኸፍለኒ ሰብ እየ። ኣነ ኣነ ክብል ዘይክእል፣ ወትሩ ብስቅቕታን ስክፍታን ዝነብር፣ ዕዳይ ዘይከፈልኩ ስደተኛ እየ። ድቃስ ክስዕረኒ ደለየ። ተኣምራታዊት ናይ ስደተኛ ደብዳበ ብኾፈይ ኣምስያ ብኾፈይ ኣሕዲራትኒ። እንታይ ንኸንብብ ኢለ ኣልዒለያ በልኩ ንብሕተይ ኣብታ ዝድቅሰላ ክፍሊ ኮይነ። ልቢ ወለድ ዛንታ ድዩ ዋላስ ክውን ሓቂ? ብጥርጣረ ንኣእምሮይ ሓመስክዎ። ወዲቓ ዝተረኽበት ደብዳበ ፈራረቐትኒ። ምርካበይ ዋላ እኳ እንተተሓጎስኩላ፣ ብዘንበብክዎ ግን ዝርንዛሕ ኣይነብዐ። እቲ ምድረ ገነት ዝመስለኒ ወጻኢ ሃገር፣ ክንደይ ሕሙም ከብዱ ስደተኛ ከም ዘሎ ንኽፈልጥ፣ እታ ወዲቓ ዝረኸብኳ ደብዳበ እቲ ስደተኛ በርሃውሃው ኣቢላ ኣርኣያትኒ። እናንበብኩ ነብሰይ ግንብንብ ኢሉኒ። ብፍላይ ድማ ጉዳይ ናይተን ደቂ ኣንስትዮ ብጓሂ ሓማሚስኒ። ነቶም ከነስግረክን እናበሉ ዝጻወቱለን ዝነበሩ ኣስገርቲ ብሕልናይ ናይ ሞት ፍርዲ ፈረድክዎም። ኣብ መጋባእያ ሕልናይ ብምቕራብ ብነድሪ ክፈርዶም ጀመርኩ። ናይ ሕልና ፍርዲ። ነታ ደብዳበ ወዲኤያ ድየ ዋላስ ተረፍ ኣለኒ ሕውስውስ ኢሉኒ ዘሎ። ሓይሊ ተፈጥሮ ዝዓግቶ የብሉን። ድቃስ ይስዕረኒ ኣሎ። እታ ብዝሕ ዝበለት ቁጽሪ ወረቐት ዝጸረት ደብዳበ ግን ኣብ ኣፍ ልበይ ከም ዘላ ኣረጋጊጸ ኣለኹ። መሬት ምስ ወግሐ ዛዚመያ ድየ ዋላ ዘትረፍኩላ ኣለኒ ግድን ከረጋግጽ እየ። ሕልመይ ምስ ወግዒ ናይቲ ስደተኛ ከም ዝኸውን ርጉጽ እዩ።